سلام كما يتمسيو خبركم تخطاتلتين لومي 15 سنة ساعة 9 مشاس تدالو زينا وشتن وطان حيزنا لكم قريبنا لنا كتكاتاتلنا بخبر زعدم بيتراس منقص أرسل زينا بريزيدنت إسياس أفوركي عب ريبابليك قبطي زكاير وقعو مبصح زازيمو لومي تمليسون عب زخري معلت أفريكان من مسرات حبرة أفريكان كومون قدامي أهجروا على سينت بيترسبرغ تساتيفا عب حجز عب محيال بحلا ورشان عفاويات تنزت كورة عودة مصنع تقايدون أوروبا وحبرة بالعلو روسيا ما بالعسران حدا زوريا الجدا كم زاد دقة حبيرون بريطانيا أستراليا عب مكل خالن تنزل تكورة كلتا وعل تفراريمان أمريكا عب ممحبال نكل سوات وار توصو متن جنزب كبابيلاتو بريزيدنت إسياس أفوركي كاب شوعة سنة عب ريبابليك قبطي كايدو زغني وقعو مبصح زازيمو لومي 11 سنة عب ساعتات قدم قطر تمليسون بريزيدنت إسياس عب قبطي عب سنحلو مس بريزيدنت عبد الفتاح السيسي عب زقبر ركب تاريخاون حونتاون زمدنا إيرتران قبطن ناب زبرخ ناي متحوار مدرخ كبن قبل عب مدايات كتبا بوليتيكان دبلوماسن جبوت سقمتات كوسد بمسرس تقبر مرردان استبتح سمعن عب هابت عسا كمون تحت غرصي ودباتن مقوعزيان عتب نتفتات نخكايد نزم الكتم أكلات ممرح سراحيبهم بز مسارات إيرتران قبطن عب صلاتات عدنا تحت غرصي مقوعزيا بحرن متأسار ودباتن ممعبال ودبات إيرترا بفلايكا عسب باتعن مارسافاتمان مفر مدهاني تهنصت منبر أبايتي كمون نكلتين هاجرات بمريت بحرن بابور مدرن متأسار بحبار كسرحات سماميين بريزيدنت إسياسن بريزيدنت السيسن بزيكازي عب زواق أي بحري مع كلاي مبراق قرن أفريكان عالمن حبرا وقداسنا أبزلهم كتباوي بوليتيكاوي دبلوماسياون تاون قداياتن معبالتاتن بعمقات ذاتيوم زي كمديلن كله بريزيدنت إسياسن مسؤول توقعز جوجلن كاب كتما كايرو عب زوريا 250 كيلومتر عب زركبا أفريتن وهبت أقول قلت تكالاتن زكايدو علت تكال مفر مدهانيت جيبتو فارما كتباو زبا مترب سويت فابريكاتات حاسينن شمينتون كوربوريشن مسارتاوي اندستري قبطي كمون ودب ان اسوخن اب مسرح هنصات تركب حداث رأس كتمان زتقالل نيرو منستر عثمان صالح مس بريزيدنت إسياس أفوركي حبيرو جيش نيرو إرترا اب زهري معلت أفريكان مبل سوسان 3 عامت من مسرات حبرة أفريكان كمون قدامي أهجراو على سينت بيترسبرغ تساتيفا ككابوتو نزبط حنا حبريتا أرسيماس مورم بملكة صبصبا واحدة الله أبراهام عند مريم كأروي إيرترا أب زخر معلت أفريكان مبل سوسان 3 عامت من مسرات حبرة أفريكان كمون قدامي أهجراو على سينت بيترسبرغ تساتيفا أمباسادر إيرترا أب قطر أتو علي إبراهيم أب كتما أدوحة أب استخايدة معلت أفريكان مبل سوسان 3 عامت من مسرات حبرة أفريكان نإيرترا وكيلو تساتيفوم أبت بشمون تسنة استخايد مدب نتاريخهم بهلاون ورشة حزب إيرترا نيا نبابرا بزحو صبقان الباساتن بهرات إيرتران كالن محبراو كبتات زغلص مسناد اوتاتن كومون مدبات لمعات إيرترا أب استفلاليه توريزماو عدلات زغلص حصير دوكيومنتاري فيلم نتعذب تقريبو بصحتن نتزقرب مرئيت بأدناقو دحر معزاب بزعبا حقنيا بهلن تاريخن إيرترا زياده خفلطو زلوم دليت غليصوم እዚ ከምዚሉን ከሎ አምባሳደር ኤርትራ ኣብ ፌደሬሽን ሩሲያ አቶ ጴጥሮስ ጸጋይ ካብ 3 ክሳብ 6 ሰነ ኣብ ዝተኻየደ ቀዳማይ ኣህግራዊ ዋዕላ ሴንት ፒተርስበርግ ንኤርትራ ወኪሉ ተሳቲፉ አምባሳደር ጴጥሮስ ጎን ተዋዕላ ምስ ብዙሓት ትካላትን ኩባንያታትን ርክባት ብምክያድ ኣብ ሕድሕዳዊ ምትሕባር ተዘራሪቡ እቲ ኣብ ትሕቲ ኣላይነት ፕሬዝደንት ቭላድሚር ፑቲን ዝተኻየደን ካብ 144 ሃገራት ዝመጹ ኣስታት 24000 ተሳተፍቲ ዘንገደ ዋዕላ ንግዳውን ቁጠባውን ኩባንያታትን ትካላትን ኣብ ሓደ ማዕድ ዝራኸበን ኣብ 4 ዓንድታት ማለት ዓለማዊ ቁጠባ ምፍጣጥን ምትሕባርን ማሕበራዊ ህይወት ኣብ ዘመነ ቴክኖሎጂን መጻን ኣንፈታትን ቴክኖሎጂ ኣከባብን ህዝባዊ ምሕደራን ምርኩስ ዝገበረ ዘተታት ተኻይዱ بخال وجن محبركم إثراء بجدان كبابيان تعي كنكن تعي حبرة السبب تحت زبل تيما بشدشتن شو عتن سنة أبستفل عليه حكمنا ومياتات زصرحوا إثراوين تساتفلو نحكمنا مدب أكايدوم
ኣብቲ ብጠቕላሊ ቆንስል ሃገር ኤርትራ ኣብ ጅዳን ከባቢያን አቶ ዓብዱራህማን ዑስማንን ኣብ ወንበር ማሕበረኮም ኤርትራ ጅዳን ከባቢያን አቶ ዓብዱልቃድር ማልከን ዝተዋሃደን ምስ ሆስፒታል ዓይኒ አልሰጋፍ ማሕበር ክንክን ጥዕና ህፃናት ክሊኒክ ራማ ክንክን ቆርበት ከምኡን ክሊኒክ ሱምቡላ ብምትሕባር ዝተኻየደን መደብ ንኣስታት 1000 ኣብ ጅዳን ከባቢያን ዝነብሩ ኤርትራውያን ነፃ ናይ ምርመራታት ኣገልግሎት ተዋሂቡ ኣብ መወዳእታ ድማ ኣብቲ መደብ ንተሳተፉ ናይ ምስጋና ምስክር ወረቐት ተዓዲሉ ኣብ ሓጋዝ ባህልን ክብርታትን ሕብረተሰብ ዝግባእ ናብ ወለዶታት ንምስጋር ዝዓለመ ኣብ ምሕያል ረቂቕ ባህላዊ ውርሻን ኣፋውያታትን ዘተኮረ ዓውደ መጽናዕቲ ብ5-10 ሰነ ተኻይዱ እቲ ብቤት ጽሕፈት ባህልን ስፖርትን ንዞባ ሓጋዝ ተወደበ ዓውደ መጽናዕቲ ኣብቲ ንዞባ ብዛዕባ ዝርከብ ታሪኻዊ ጸጋታትን ባህላዊ ውርሻታትን ደቂቕ መጽናዕቲ ብምክያድ ኣብ ረብሓ ሕብረተሰብ ዝውዕለሉ መድያት ንምፍጣር ዝዓለመ ኮይኑ ብሰፊሑ ተዘቲሉ ሓላፊ ባህልን ስፖርትን አቶ ዑስማን መሐመድ ሰዒድ ነበርቲ ኣብ ከባቢኦም ዝርከብ ባህርያዊ ጸጋታትን ስድራቤታት ዝጥቀምሉ ታሪኻዊ ትሕዝቶታትን ብምዕቃብ ጽላት ቱሪዝም ከማዕብሉ ከምኡን ኣፋውያታታት ዝጽናዓሉ ባይታ ተፈጢሩ ወለዶታት ዝጥቀምሉ ታሪኻዊ መጽናዕቲ ክካየድ ተላብዩ ኣማሓዳሪ ከተማ ሓጋዝ አቶ ነጸራ በረኸት ኣብን ሓላፊ ባህሊ አቶ ዞሩ ድራርን በቦወገኖም ባህልን ክብርታትን መሰረት ታሪኽን መንነትን ዜጋታት ከም ዝኾነ ብምጥቃስ ንዞባ ሓጋዝ በቱሪዝማዊ ጸጋታት ብሓፈሻ ብሕብረ ብሔራዊ ብዙሕነት ድማ ብፍላይ ሃብታም ብምዃኑ ንምምዕባሉ ኣብ ዝካየድ ጻዕሪ ዓድታትን ምምሕዳራትን ብዝሓየለ ክሰርሓ ጸዊዖም ኣብቲ ጋጣሚ ሓለፍቲ ትካላት መንግስቲ ንምምዕባል ረቂቕ ባህላዊ ውርሻን ኣፋውያታን ዘደንፍዑ መብርሂታት ድሕሪ ምሃብ ነዚ ዝከታተላ ኮሚቴታት ቆይመን ኣገደስቲ ለቦታት ድማ ዓሊፉ ኣብ ንዞባ ድዋርዋ ብዝተፈላለየ ሞያታት ዝሰልጠኑ 385 ደቂ ኣንስትዮ ዝርከቦም 452 መንእስያት ብ9 ሰነ ተመሪቖም እዞም ካብ 2 ክሳብ 3 ዋርሕ ብግብርን ክልሳ ሓሳብን ዝሰልጠኑ 75 ብቴክኖሎጂ ኮምፒውተር 77 ብስነ ጽባቐ ጸውሪ ርእሲ 33 ብምንቃሽን ምምልኻዕን 267 ድማ ብቐዳማይ ረድኤትዮም ሰልጢኖም ሓላፊ ሓማመተ ኣብቲ ንዞባ አቶ ዳዊት መንግስታብ ኣብ ዘስምዖ ቃል ዕላማት ስልጠና ሙያዊ ዓቕምታት መንእስያት ኣበሪኽካ ነፍሶም ከም ዝኽእሉ ንምግባር ምዃኑ ብምጥቃስ መሻርክቲ ትካላትን ሽማግለ ዓሩኽ መንእስያትን ንዝገበሩ ኣበርክቶ ሞጊሱ ሓማመተ መንእስያት በብዝምባሊኦም ንኽስልጥኑ ዝፈጥሮ ዘሎ ባይታ ዝናድ ምዃኑ ዝገለጹ ኣካየዲ ስራሕ ምምሕዳር ንዞባ ድዋርባ አቶ ተኽለማርያም ገብረ ኢየሱስን ኣቦ ወንበር ባይቶ አቶ ያቕራይታ ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረን ኣብ መንእስያት ዝግበር ዘሎ ወፍሪ ምምዕባል ዓቕምታት ብስነ ፍልጠታዊ ኣገባብ ምስ ዝድራዕ ህይወት ሕብረተሰብ ኣብ ምቕያር ልዑል ተራ ከም ዘለዎ ኣረድዮም ሓላፊ ሓማመተ ዞባ ደቡብ አቶ ግርማይ ገብሩ ብወገኑ ተመረቕቲ ቀሲሞሞ ንዘለዉ ሞያ ብግብረባዊ ስራሕ ከማዕብልዎን ክነጥፉሉን ብምዝኻር ኣብ ከባቢኦም ንዘሎ ዕድላት ናብ ረብሖም ቀይሮም መነባብሮም ከመሓይሹ ተላብዩ ኣብ ንዞባ ዓዲ ቀይሕ ብምኽንያት 20 ሰነ መዓልቲ ሰማዕታት ስራሕተኛታት ዝተሳተፈዎ ማእቶታዊ ንጥፈታት ኣብ መቓብር ሓርበኛታት ተኻይዱ እዚ ካብ ሲቪል ሰራሕተኛታት ፖሊስ ኢሚግሬሽን ውሽጣዊ ጸጥታ ቤት ፍርዲ ሃገራውያን ማሕበራት ህግደፍ ተሃድሶን ማእሰርትን ከምኡን ትካላት መጓዓዝያን መራኸቢታትን ብጠቕላላ ልዕሊ 300 ግልበት ዝተሳተፈ ማእቶታዊ ዕዮ ብቐንዱ ኣብ ምክንኻን ኣግራብ ዘተኮረ እዩ ብኻልእ ወገን ኣብ ከተማ ዓዲ ቀይሕ ንትካላት ወሃብቲ ኣገልግሎት ማለት ሆቴላት ባራትን መዕረፊ ኣጋይሽን ኣፍልጦም ኣብ እሩም ስነ ምግባርን ምክልኻል ገበንን ንምዕባይ ዝዓለመ ኣስተምህሮ ብ10 ሰነ ተዋሂቡ ኣዛዚ ፖሊስ ንዞባ ዓዲ ቀይሕ ካፕቴን ኪዳነ ፍትዊ ወሃብቲ ኣገልግሎት ትካላት ምስ ፖሊስ ጥቡቕ ዝምድና ብምፍጣር ዘይሕጋዊ ተግባራት ምክልኻል እንተተፈጺሙ ድማ ምቁልዑን ገበነኛ መሓዝን ግዴታዊ ሓላፍነትን ከም ዝኾነ ኣብሪሁ ዝኸበርኩም ተኸታተልቲ ስዕብ ኣህጉራዊ ዜናታት ኤውሮፓ ሕብረት ኣብ ልዕሊ ሩስያ መበል 21 ዙርያ እገዳ ከም ዘጽደቐ ሓቢሩ እዚ ሓድሽ እገዳ ንልዕሊ 170 ትካላትን ውልቀ ሰባትን ዘነጻጸረ ኮይኑ ንኣስታት 9 ባንክታት ሩስያ ከም ዘጠቓልል ተፈሊጡሎ ኤውሮፓ ሕብረት እቲ እገዳ ንዋይ ዘደስክልን ንግዳዊ ምልውዋጥ ዝዓግትን ምዃኑ ብምጥቃስ ኣብ ልዕሊ ቁጠባ ሩስያ ከቢድ ሓስያ ከም ዝህልዎ ኣሚቱ ነቲ ስጉምቲ ብትሪ ዝኾነ ንመንግስቲ ሩስያ ብወገኑ ተመጣጣኒ ምላሽ ከም ዝህበሉ ሓቢሩ ኤውሮፓ ሕብረት ካብ 2022 ንድሓር ጥራይ ልዕሊ 2700 ሰመዝን ኩባንያታትን ሩስያ ከም ዝኣገደ ዝተቐሱ ጸብጻባት
روسيا እውን ኣብ ልዕሊ እቲ ሕብረት ተመሳሳሊ ናይ መልሲ ግብሪ ስጉምቲ ወሲዳ ኣላ እዚ ሓደሕዳዊ ስጉምታት እዚ ንፍልልያት ክልቲኦም ወገናት መሊሱ ከም ዘጋደዶ እዮም ጸብጻባት ዘረዱ ብሪጣንያን ኣውስትራልያን ኣብ ምክልኻልን ጸጥታን ዘተኮረ ክልታዊ ውዕል ተፈራሪመን እቲ ውዕል ሚኒስትራት ምክልኻልን ሚኒስትራት ጉዳያት ወፃኢን ክልቲአን ሃገራት ትማሊ 10 ሰነ ኣብ ከተማ ለንደን ኣብ ዘካየደዎ ዝርርብ ተኸቲሙ እዚ ሓድሽ ስምዕ ክልቲአን ሃገራት ወተሃደራዊ ንዋትን ሓበሬታን ክለዋወጣን ስሩዕ ሓበራዊ ወተሃደራዊ ልምድ ከካይዳን ዝኽእለን ምዃኑ እቶም ሚኒስትራት ሓቢሮም ብዘካዚ ብሪጣንያን ኣውስትራልያን ኣብ ምምዕባል ብርቂ ማዕድናት ጽላት ጠፈርን ሰብ ሰርሖ ብልሕን ክተሓጋገዛ ምዃነን ኣፍሊጠን ክልቲአን ሃገራት ኣብ ቅልውላው ዞባ ማእከላይ ምብራቕ ኩናት ዩክሬንን ኩነታት ዞባ ኢንዶ ፓሲፊክን ከም ተመያየጣ እውን ተገሊጹ ኣውስትራልያ ቅድሚ 4 ዓመታት ሳብማሪናት ክትውንን ዘኽእላ ስምዕ ምስ ኣሜሪካን ብሪጣንያን ከም ዝፈረመት ይዝከር ኣሜሪካ ኣብ 2025 ኣብ ምምዕባል ኒኩሌሳዊ ኣጽዋር ዘውፅኣቶ መጠን ገንዘብ ካብቲ ናይ ቅድሚኡ ዝነበረ ዓመት ብኣስታት 1/4 ከም ዝወሰኸ ተገሊጹ በዚ መሰረት ኣብ 2024 ነቲ ጽላት ኣስታት 56 ቢልዮን ዶላር ዝሰልዐት ኣሜሪካ ኣብ ዝሓለፈ ዓመት ነቲ ኣሃዝ ናብ ኣስታት 7 ቢልዮን ዶላር ክባቢላቶ ትሽዓተ ወነንቲ ኒኩሌሳዊ ኣጽዋር ዓለምና ኣብ 2025 ንምምዕባል ኒኩሌሳዊ ኣጽዋር ብሓባር 119 ቢልዮን ዶላር ከም ዝሰልዓ ዝጠቐሱ ጸብጻባት ኣብ ዝሓለፈ 5 ዓመታት ኣብቲ ጽላዝ ብጠቕላላ ልዕሊ 470 ቢልዮን ዶላር ወጻኢ ከም ዝገበራ ረድዮም ኣብ ብርክት ዝበላ መሻርክቲ ሃገራት ኤውሮፓ ኒኩሌሳዊ ኣጽዋር ኣዋዲዳ ዘላ ኣሜሪካ ናብቲ ዞባ ተወሳኺ ኣጽዋር ክትልእኽ መደብ ከም ዘለዋ እያ ትገልጽ ነቲ መደብ ብዕቱብ እትከታተሎ ዘላ ሩስያ ላዕላውነታ ንምውሓዝ ተመሳሳሊ ስጉምቲ ከም ትወስድ ከተጠንቅቕ ጸኒሓላ መስፈሕፋሕ ኔቶ ዘስግኣ ሩስያ ኣቐዲማ ኣብ ጎረቤታ ቤላሩስ ኒኩሌሳዊ ኣጽዋር ከም ዝዋደደት ዝዝከር እዩ ትሽዓተ ወነንቲ ኒኩሌሳዊ ኣጽዋር ዓለምና ብድምር ልዕሊ 12,000 ኒኩሌሳዊ ኣጽዋር ክውንና እንከለዋ እቲ ዝበዝሐ ናይ ኣሜሪካ ሩስያን ቻይናን ምዃኑ ይጥቀስ ኢራን ብሰንኪ ጸጥታዊ ስጋት መጻብ ሆርሙዝ ንኩለን ንግዳውያን መራኽብ ከም ተዓጽዋ ኣዊጃ ሰራዊት ኢራን ኣብ ዘውፀ መግለጺ ነዚ ኣዋጅ ጥሒሰን በቲ ስትራቴጂያዊ መስመር ካሓልፋ ዝፍትና መራኽብ ከም ተሓባበርቲ ጸላኢ ተቆፂረን ኢላማ መጥቃዕቲ ከም ዝኾና ጠንቂቑሎ ብዘይ ፍቃድ ካሓልፋ ዝፈተና ክልተ ንግዳውያን መራኽብ ከም ተወቕዓ ድማ ሰራዊት ኢራን ተወሳኺ ሓቢሩ ይኹን እምበር ማእከላይ እዝ ኣሜሪካ መጻብ ሆርሙዝ ከም ዘይተዓጽወን ንግዳውያን መራኽብ በቲ መስመር ይሓልፋ ከም ዘለዋን ኣፍሊጡሎ እዚ ምዕባለታት እዚ ዝኽሰት ዘሎ ሰራዊት ኣሜሪካ ኣብ ልዕሊ ዝተፈላለያ ዒላማታት ኢራን ናይ ነፍሰ ምክልኻል ክብል ዝገለጾ ተወሳኺ መጥቃዕቲ ከም ዘካየደ ኣብ ዝቃላሓሉ ዘሎ እዋን እዩ ኢራን ብወገና ከም መልሰ ግብሪ ናቱ ኣብ ባሕሬን ኩዌትን ዮርዳኖስን ኣብ ዝርከብ ወተሃደራዊ መደበራት ኣሜሪካ ናይ ሚሳይላትን ድሮናትን መጥቃዕቲ ኣካይዳላ በዚ ሓድሽ መጥቃዕቲ 18 ኣገደስቲ ዒላማታትን ረብሓታትን ኣሜሪካ ከም ዝዓነወ ሓለዋ ሰውራ ኢራን ሓቢሩ ፕሬዚደንት ትራምፕ ኢራን ኣብ ስምዕ ንምብጻሕ ነዊሕ ግዜ ከም ዝወሰደትን ነዚ ድማ ከቢድ ዋጋ ክትከፍለሉ ምዃናን ትማሊ 10 ሰነ ኣጠንቂቑ ብኻልእ ወገን ፕሬዚደንት ትራምፕ ሰራዊት ኣሜሪካ ካብ ዝሓለፈ ወርሒ ጀሚሩ ንልዕሊ 200 ንግዳውያን መራኽብ ብመጻብ ሆርሙዝ ብሕቡእ ክሓልፋ ከም ዝሓገዘ ገሊጹ በዚ ድማ ልዕሊ 100 ሚልዮን በርሚል ነዳዲ ናብ ዕዳጋታት ከም ዝበጽሐ ከምኡውን ነቲ ማያዊ መስመር ኢራን ዘይኮነት ኣሜሪካ ትቃጻጸሮ ከም ዘላ ፕሬዚደንት ትራምፕ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ሓቢሩ ምዚ ብዝተኣሳሰር ዋጋ ነዳዲ ካብቲ ዝቐንዮ ብ3.39 ሚታዊት ብምውሳኽ ንበርሚል $94 ከም ዝበጽሐ እዚ ድማ ኣብ ዕዳጋታት ዓለም ንዝጸንሐ ጸቕጢ መሊሱ ኣጋዲድዎ ከም ዘሎ ተቓሊሑ ካናዳ ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚዮም ቆልዑ ዝእግድ ንድፈ ሕጊ ኣውፅያ እቲ ብሚኒስተር ባህሊ ካናዳ ማርክ ሚለር ዝቐረበ ሕጊ ንቆልዑ ካብቲ ብሰንኪ ማሕበራዊ መራኸቢታት ዝጋጥም ናይ ኣእምሮ ሕማማት ወልፍን ምትላልን ንምክልኻል ዝዓለመ እዩ ብመሰረት ዝሓድሽ ሕጊ ዕድሚዮም ትሕቲ 16 ዓመት ዝኾኑ ቆልዑ ማሕበራዊ መራኸቢታት ፌስቡክ ኢንስታግራም ቲክቶክ ስናፕሻትን ዩቲዩብን ክጥቀሙን ሓድሽ ሕሳባት ክኸፍቱን ኣይፍቀደሎምን እዩ ነዚ ሕጊ ዝተሓሱ ኩባንያታት ቴክኖሎጂ ካብ ዓመታዊ እቶቶም ክሳብ 3 ሚታዊት ዝበጽሕ ገንዘባዊ መቕጻዕቲ ከም ዝብየነሎም ተፈሊጡሎ ኣቐዲማ ኣውስትራልያ ተጠቃምነት ማሕበራዊ መራኸቢታት ንትሕቲ 16 ዓመት ዝዕድሚዮም ቆልዑ ከም ዝኸልከለት ዝዝከር እዩ እታ ሃገር ነቲ ሕጊ ካብ ወርሒ ታሕሳስ 2025 ኣብ ተግባር ከም ዘውዓለቶ ዝፍለጥ ኮይኑ ብሪጣንያ ስጳኛን ፈረንሳን ዝርከበን ሓያሎ ሃገራት ተመሳሳሊ ስጉምቲ ንምውሳድ ዘኽእል መስርሕ ኣበጊሰን ከም ዘለዋ ይሕበር
بولندا تحت 15 عامات زعدميهم قلعو محبراو مراقبيتات كيتقومو كتكلكل مخانا اب موداتا زحلفو رحلكاتيت محبارا ذكري اب منغو روسيان يوكرين زكاي زلو نوتهدراو بوتاتاتن تحت قرصن صعات علامه زغبره ملوات متكعتات بزحايل ملكوعي يقصل كم زلو تقليحو منستر مكلهال روسيا بزهاو مغلصي سراويت هاغرو ب9 سنه اب لعلي مدبرات حيل بحري مخزنات تتكوستن ندادن روسيا يغريتا ندادن يوكرين متكعتي كم زكاي دفليتو ابتي تتقسعلت حيل اير روسيا كاب يوكرين تتكوسلو 14 بومباتات 4 ناي نوح رحقت كروز ميسايلاتن 766 سبع بونفرتن كم زبرحنه منستري بتوساغ غليصوم بريزيدنت فلوديمير زيلنسكي اب محبراو مراقبيتات اب زرغحو صحف بوغنو اب تمساسال معلتي سراويت يوكرين اب وشت مريت روسيان وتهدراو بوتاتاتن تحت غرت صعاتن علامه زغبره ناي نوح رحقت متكعتي ميسايل كم زكايد حبيرو بزيكازي حلقه ستاف سراويت يوكرين لعلي 2007 بونفرت روسيا بحيل اير حاغورو كم زبرعنا نصيرون اب 2022 استولع كينات يوكرين زخف انفت النحازي يمص كم زلو صبصبات يردو زي خبركم تخاطلت زينا نمفصم ارستاتو بريزيدنت إسياس أفورقي اب ريبابليك ግብጽ ዘካይዶ ወጋው ምጽሕ ዛዚሙ ሎሚ ተመሊሱ اب زخري معلت افريكان من مسرات حبرات افريكان كمون قدما يهغراو على سينت بيترسبرغ إرترا تساتيفا اب حجاز اب محيال ባህላዊ ورشان افاوياتان زتكورا عود مصنعت تخايدو أوروبا حبرات اب لعل روسيا مبل 20 حدن زريا قدا كم زصدق حبيرو بريطانيا واستراليا عم بمكل خالن صدتان زتكوره كلتاو وعل تفراريمان امريكا بممعوال نيكولاس ازوار توصو متن ገንዘብ كبابيلاتو زي خبركم تخاطلت زينا تفصيمو سلام